ሓደጋታት ትራፊክ መብዛሕትኡ ግዜ ምስ ተሽከርከርትን ኣጋር ተጓዓዝትን፣ ምስ ተሽከርከርትን ተንቀሳቓስን ዘይተንቀሳቓስን ንብረት ዝኽሰት ተርእዮ እዩ። ሓደጋ ኣብ ዘጋጥመሉ እዋን ድማ ብሰሪ ግጉይ ኣጠቓቕማ ጽርግያን ሸለልትነት ተጠቀምቲ ጽርግያን ዘጋጥሙ ምዃኖም እዮም ሰነዳት ፖሊስ ትራፊክ ኤርትራ ዘነጽሩ። ሓደጋታት ትራፊክ ኣብ ማሕበረ ቁጠባዊ ኩነታት ሕብረተሰብ ዝፈጥርዎ ተጽዕኖ ኣቕሊልካ ዝረአ ኣይኮነን። ምኽንያቱ ኣፍረይቲ ዜጋታት ህይወቶም ክወስድ ከሎ ኣብ ስንክልና ኣብጺሑ ካብ ኣፍራይነት ዘብኩር ሓደገኛ ተርእዮ እዩ። ብዘይካዚ ብሚልዮናት ዝግመት ጸጋታት ስለ ዘዕኑ ኣብ ቁጠባ ውልቀ ሰባት ይኹን ሃገር ዘስዕቦ ሃስያ ጉሉሕ ይገብሮ። ሓደጋታት ትራፊክ ከምዚ ልዕል ኢሉ ዝተጠቕሰ ካብ ግጉይ ኣጠቓቕማን ጥሕሰት ሕግታትን ዝኽሰት ካብ ኮነ፣ ኣብ ሕብረተሰብ ንቕሓት ብምፍጣር ክንከላኸሎን ክንገትኦን ከም እንኽእል ዘጠራጥር ኣይኮነን። ኣብ ዝሓለፈ ወርሒ መጋቢት ናይ 2022 ንቕሓት ሕብረተሰብ ኣብ ሓደጋታት ንምብራኽ ዝዓለመ ብምትሕብባር ሚኒስትሪ ዜና፣ ፖሊስ ኤርትራን ሚኒስትሪ መጓዓዝያን መራኸቢታትን ኣብ ኤሪ ቲቪ ቀስቲ ድሕነት ዝብል መደብ ከም ዝጀመረ ይዝከር። ዕላምኡ ድማ ንቕሓት ህዝቢ ኣበሪኽካ ብሰሪ ሓደጋታት ትራፊክ ኣብ ህይወት ሰብን ንብረትን ዝወርድ ዕንወት ንምግታእ እዩ። እዛ መደብ ካብ ትፍልም ድሮ ዓመት ሓሊፍዋ ኣሎ። ኣብ ህዝቢ ዘለዋ ጽልዋ ከመይ ይመስልን ካልእን ዝብል ሕቶ ንምምላስ ምስ ተኸታተልቲ ዝገበርናዮ ዕላል ክስዕብ እዩ። ብጣዕሚ ኣገዳሲት እያ። ዋላ ኣብ ጽልዋ ህዝቢ እንተሪኢኻ እውን ብጣዕሚ ዓቢ ጽልዋ እዩ ዘለዋ። ተፈታዊት እያ። ሃረር ኢልካ ትጽበያ መደብ እያ። ምኽንያቱ ሲ እቲ ፕሮግራም ንሳ ትፍንዎ እንታይ እዩ? ናይ ህይወት ድሕነት ስለ ዝኾነ፣ ህይወት ከዓ ልዕሊ ዝኾነ እዩ። ህይወት ልዕሊ ዝኾነ እዩ። ህይወት እንተ ደኣ ኣሎ እዩ ኩሉ ነገር ክህሉ ዝኽእል። ስለዚ እቲ ሕብረተሰብ ከመይ ገይሩ ህይወቱ ድሒኑ ጥዑይ ዜጋ፣ ውሑስ ዝኾነ ዜጋ ምንቅስቓስ ክፍጠር ከም ዘለዎ ትምህርን መልእኽቲ ተመሓላልፍን መደብ ከም ምዃና መጠን ብጣዕሚ ኣገዳሲትን እዋናዊትን እያ። ብጣዕሚ ዓባይ መደብ እያ፣ ጽብቕቲ መደብ እያ። ብጣዕሚ ጽቡቕ። እንደይፈልጡ ብዙሕ ተፍልጥ ኣላ። ቀንዲ ኣጋር ሰብ ብሽክለታ ሓደጋ እንታይ ምዃኑ ተብርህ ኣላ። ነቲ ሕብረተሰብና ኩሉ ተጠቃሚ ጽርግያ ክሳዕ ዝኾነ መሃሪት እያ። ብጣዕሚ መሃሪት። ንሰብ መኪና ጥራይ ኣይኮነትን ወይ ንሰብ ብሽክለታ ጥራይ ኣይኮነትን፣ ዋላ ኣጋር እውን ይምልከተና እዩ ማለት እዩ። ኣብቲ ጽርግያ ቀዳምነት ክወሃቡ ዝግብኦም ቀዳምነት ተዘይሂቦም፣ ጥዕና ተሽከርካሪቶም ተዘይተኸታቲሎም ዘውርድዎ ሓደጋ ተርእየካ ማለት እዩ። ከም መደብ ብጣዕሚ ጽብቕቲ እዩ። ነቲ ህዝቢ ብጣዕሚ መሃሪት ዝኾነት መደብ እያ ብሓፈሻ። ብጣዕሚ ጽቡቕ፣ እዚ መደብ እዚ ክቕጽል ኣለዎ። ብጣዕሚ ጽቡቕ፣ ንሓደጋ ቀስ ኢልካ ንድሕነትካን ንድሕነት ህዝብኻን ቀስ ኢልካ ንክኸይድ ብጣዕሚ ትምህርቲ እያ፣ ዓባይ ትምህርቲ እያ። ንዝኾነ ዘይፍለጠ ከዓኒ ንሰንበት ሰንበት ድዩ ወላ እታ ሰሙን ሰሙን ትመጽእ ዘላ ክከታተላ ከዓኒ ብጣዕሚ ይላቦ። ኣነ ሕጂ እዛ መደብ ቀስተ ድሕነት ብጣዕሚ ይከታተላ እንዲ፣ ጽቡቕ እያ፣ ኣዝያ እውን ጠቓሚት እያ። ምክንያቱ ከመይ እንተኢልካኒ፣ ንሕና ባዕልና ብንገብሮ ብናይ ፖሊስ እኹል ኣይኮነን። ብከምዚ ዓይነት መራኸቢ ብዙሃን ብመደብ ዝያዳ ሓገዝ ክትረክብ ከለኻ ከዓ ኣዚኻ ኢኻ ትሕገዝ። ኣይኮነን ንሕና ኣብቲ ስራሕ ዘለና ሰባት፣ ብደገ ዘለዉ እኳ ዝከታተሉ ዘለዉ ንዓና እውን መመላእታ የድልየና እዩ። ኣይኮነን ዶ ንዕኦም ሲ ንሕና እውን ንደሊ ኢና። ብወገንና ንሕና ኩሉ ንፈልጥ ማለት ኣይኮናን ንሕና። እዚ መደብ እዚ ምምፅኡ ኣዝዩ ንዓና ዓቢ ሓገዝ እዩ። እቲ ተመሓላልፎ ዘላ ኣብታ መደብ እንተ ደኣ ክንርኢ ኮይና፣ ነዚ ኢታት እዚ ክንኪ ከም ዘለዎ፣ እዚ ጉዳያት እዚ ክቕንስ ከም ዘለዎ ብዙሕ ተራ ትጻወት ዘላ ከም ምዃና መጠን ዓቢ ጽልዋ ኣለዋ። ብዙሕ መልእኽቲ ተመሓላልፍ ኣላ። እቲ ተምጽኦ እውን እዋናዊ ከም ምዃኑ መጠን ኣብቲ ህዝቢ ዘለዎ ርድኢት ብጣዕሚ እንዳሰፍሐ ይኸይድ ከም ዘሎ እዩ ንዓይ ዝርዳእኒ። እቲ መደብ ከም ዝበልናዮ መሃሪ ክሳዕ ዝኾነ ክውሰኾ ዘለዎ ነገራት ብዙሕ ነገራት ኣሎ። ሕጂ ብዛዕባ ዘጋጠመ ሓደጋታት ጸብጻብ ክግበር ጽቡቕ ነገር እዩ። እንደገና ብዛዕባ ሕጊ ክላስ ክወሃቦ፣ ትምህርቲ ክወሃቦ ነቲ ሕብረተሰብ ጽቡቕ ነገር እዩ። እንደገና ከምዚ ናይ ዞባ ማእከል ጥራይ ከዓ ዘይኮነሲ ካብ ዞባታት ውፅእ ኢላ፣ ኣብ ዞባ ማእከል ጥራይ ኣይኮነን ዘጋጥም፣ ዝኾነ ሓደጋታት ሲ ኣብ ዞባ ማእከል ጥራይ ኣይኮነን ዘጋጥም። ንሰምዖ ኢና፣ ኣብ ብዙሕ ዞባታት እዩ ዘጋጥም። ስለዚ ክሳዕ ዝኾነስ ጽቡቕ ነገር እዩ። ከምዚ ክሰፍሕ እታ መደብ ጽቡቕ እዩ። ኣይትጽላእን እያ ከም ዝበልኩኻ። መሃሪ ዝኾነ ነገራት ከዓ ካብ ነብሰይ ጀሚርካ ብጽቡቕ ኢና ንከታተላ ነታ መደብ። ክሳዕ ዝኾነ ከም ዝብለካ ዘለኹ፣ ኣብ ወላ እቲ ሰብ ከዓ ክመሃረሉ ዝኽእል እንደገና ብዘይምፍላጥ ከዓ እኳ የጋጥም እዩ። ሕጊ ዘይምፍላጥ ከዓ ካብ ተሓታትነት እኳ ዘየድሕን ክሳዕ ዝኾነ ክትፈልጦ ከዓሲ ናይቲ ማስ ሜድያ ተራስ ዓብዪ እዩ። ክፈልጦ ንክትገብር ማለት እዩ ነቲ ሕብረተሰብና። ስለዚ ብዛዕባ ታቤላታት ኣጋር ክጥቀመሎም ዘለዎም ነገራት ወይ ሰብ መኪና ወይ ሰብ ብሽክለታ፣ ዓረብያ ክንጥቀመሎም ዘለና ነገራት ሲ ክላስ ክወሃብ ኣብታ መደብ ሲ ኣነ ምደለኹ ማለት እየ። ዞባ ማእከል እኒና ዘለና። ኣብ ዞባ ማእከል እዚ ስራሕ እዚ ጀሚሩ ኣሎ። እንዳዘርካ ዋላ ዝካየድ ንጥፈታት ንኣብነት ኣብ ሽዳ እንድሕር ሓደ ኣጋር ፖሊስ ትራፊክ ኣሎ ወይ ሓደ ሞተረኛ እንድሕር ኣሎ፣ እቲ ስራሕ ብትዕዝብቲ ይኸይድ። ልክዕ እቲ ሰብ ክሰግር ዝግብኦ ብኣጋር ይሰግር፣ ብዜብራ መሳገሪ ኣጋር እዩ ዝሰግር። ኣብኡ ትካታዕ ኢኻ፣ ኣለዉ ንፉዓት ዝሕግዙኻ። ሓደ ዓቢ ሰብ ንሓደ ንእሽተይ ወዱ ንቤት ትምህርቲ እንዳወሰዶ ከሎ ብማእከል ጽርግያ ሒዝዎ ይኸይድ። መጺኻ፣ ዋ፣ ግደፍ፣ ነዚ ቆልዓ ክትምህሮ ኣለካ። ንስኻ ዋላ እንተ ንስኻ ሓደ ይፈለጥካዮን ኣለኻ። ተታዊካ ዲኻ በዚ፣ ነዚ ቆልዓ ግን ክትምህሮ ኣለካ። ብዜብራ ሒዝዎ ክኸይድ ኣሎ። ሕጂ ንስኹም እቲ መደብ እንዳዘርካ ጽቡቕ ወይ ሓደጋታት ኣብ ዝተፈጸመሉ እዋን እንተተፈጺሙ ዳይሬክት ንዓኹም ክድወለኩም ኣለዎ። ኣብቲ ቦታ ሓደጋ ምስቶም መርመርቲ ናይ ሓደጋ ኮንኩም እውን እቲ ዓይነት ሓደጋ ንኣብነት ስቶፕ ጥሒስካ ዝኽየድ ኣሎ። ሕጂ ስቶፕ ጥሒስካ፣ ምልክት ትራፊክ ንድሕሪኡ እዩ ዝሰርሕ፣ ንቕድሚኡ ኣይኮነን ዝሰርሕ። ኣብዚኣ እንድሕር ተተኺላ ኣላ ከምዚኣ ኢላ እዛ ምልክት ትራፊክ ናብዚ ገጻ እያ ትጥምት። በዚ ትመጽእ ከለኻ ንስኻ ኣይትእቶ እያ ትብለካ። ኣይትእቶ እንዳበለትካ እንድሕር ኣቲኻ ክትጋጨው እውን ትኽእል ኢኻ። በዚ ሓደ ዘይፈልጥ በዓል ብሽክለታ ኢሉ ክመጸካ ክእል እዩ። ትብሎ ኢኻ። እቲ ሓደጋ ሕጂ እንታይ ይኸውን ኣሎ? እዚ ንባዕሉ እቲ ስቶባት እንዳረኣኻ፣ እቲ ንጸጋም ምዕጻፍ ኩልኩል እዩ ዝብል፣ ኣብቲ መደብ እንዳረኣኻ ኣይትተዓጸፍ። እንተተዓጺፍካ የማን ሒዘን እየን ዝመጻ ዘለዋ። ኣይትተዓጸፍ እንዳበለካ ተተዓጺፍካ ክትራኸብ ኢኻ ግድን። ምክንያቱ ተጋጊኻስ ነቲ ብቲ ቁኑዕ መገዲ ዘሎ ተጋግዮ ኣለኻ ማለት እዩ። እዚ ንባዕሉ፣ ብዙሕ ነገር መሰናኽላት ዝኸውን ሞተረ ወሊዕኻ መካይን ናብ ድኳን ምእታው፣ እዚ ንባዕሉ ኣሎ። ናብ ስርቅን ገለን መሊስካ ዘይተደለየ ነተን መደበራት ፖሊስ ካልእ ስራሕ፣ ንፖሊስ ትራፊክ ካልእ ስራሕ። መኪናኻ ሞተር ኣጥፊእኻ ማዕጾኻ ዓጺኻ ኢኻ ክትከይድ ዝግባእካ። እንተ ደኣ መፍትሕ ኣብ ኳድሮ እንከሎ ተወሊዓ ርር እናበለት ገዲፍካያ ትኸይድ። ኣብዚኣ እንዴ መጻኹ ክመጽእ ኢለ እኮ እየ። ወረዳ ኣነ ቀዲመዮ እኮ መጽየ ኣለኹ እታ መኪና። እዚ ንባዕሉ ሕጂ ንቤት ፍርዲ እዩ ዝኸስስ። ንሕና ብዓንቀጽና ኣይንኸስስን ኢና። እዚ ክንደይ ኮለል ኢኻ ትብል ዘለኻ? ስቶፕ ምጥሓስ ንባዕሉ ንቤት ፍርዲ እዩ ዘኽስስ። ብጫ መስመር ኣብ ማእከል ጽርግያ ዘይተቆራረጸ መስመር ኣሎ፣ ሙሉእ ዘይተቆራረጸ፣ እሱ ንባዕሉ እሱ ንቤት ፍርዲ እዩ ዘኽስስ። ሕንጻጽ ሕብሪ ስለ ዝኾነ እምበር መንደቕ ነይሩ እንተዝኸውን እኮ መኪና፣ ሓደ መራሕ መኪና መኪኑ ኣብኡ ኣየጋጭዋን እዩ ክሓልፍ ክብል። ሓደ መራሕ መኪና ብቕድሚኡ ስለ ዝዓገቶ ንጸጋም ወፂኡ ዓኒኑ ከምዚ ክሓልፍ ፍቑድ ኣይኮነን። ኦልሬዲ ዘይተቆራረጸ መስመር እዩ። ነዚ እንተሰጊርካዮ ከዓ ንቤት ፍርዲ ኢኻ ትኽሰስ። ብቤት ፍርዲ ተኸሲስካ ኢኻ መቕጻዕትኻ ትወስድ። ስለዚ እዚ መደብ እዚ እንዳዘረ እውን፣ ኣብቲ ቦታ ሓደጋ ፍጻሜ ዝተፈጸመሉ፣ ኣብቲ ንሕና ንወፍረሉ ዘለና፣ እቲ ህዝቢ ከመይ ይኸይድ ኣሎ ኣብ ጽርግያ? እንዳፈለጠ ድዩ ዘይፈለጠ ኮይኑ እዩ ከምኡ ዝገብር ዘሎ? ብዘይፍላጡ ድዩ ዋላ እንዳፈለጠ? ነዚ እውን ናብቲ መደብ ከተቕርቦ ኣለካ። እንተቐሪቡ ኣዝዩ ንዓና ሓጋዚ እዩ። ዋላ ኣብቲ ድሕነት ስለ ንዛረብ ዘለና እውን ጠቓሚ እዩ ንኹላህና። መደብ እዚ ቁሩብ ሕፅር ኢሉ ኮይኑ ይስምዓኒ። ምኽንያቱ ካብ ኣብ ቤት ትምህርትታት፣ ኣብ ካልእ ኣኼባታት ከይድካ ጎስጓስ ትገብር፣ ብመራኸቢ ብዙሃን ንኹሉ እዩ ዝበፅሖ። ኣብ ዞባ ማእከል ጥራይ ዘይኮነ ኣብ ኩሉ ዞባታት እውን ክዝርጋሕ ኣለዎ። ብመጠኑ ብንኡሳን እንዳገበርካ ስጋብ ላዕሊ። ምኽንያቱ ኣዝዩ ዝሕግዘና ንዓና 20 ደቂቕ እንተኾይና ወይ ፍርቂ ሰዓት እንተኾይና ክብ ክትብለሉ ትኽእል መገዲ፣ ንኣብነት ናብ 1 ሰዓት ኣዝዩ ኣገዳሲ እዩ። ምኽንያቱ ብድሕነት ኢና ንዛረብ ዘለና። ኣብ ህይወት ሓደጋ ከይፍፀም፣ ኣብ ልዕሊ ንብረት ከዓ ዕንወት ከይወርድ ኢና ንዛረብ ዘለና። እዚ ጉዳይ ህይወት ካብ ኮነ እቲ መደብ ዘይሰፍሓሉ መንገዲ ክሰፍሕ ክኽእል ኣለዎ። ኣነ ከምኡ እብል ብኣይ ማለት እዩ። ኣብ ዞባ ማእከል ጥራይ እዩ ከዓ ተሓፂሩ ዘሎ መስለኒ። እንተተኻኢሉ ኣብ ብምሉእ ዞባታት ክኸውን ኣለዎ። ኣብ ሽዱሽተን ዞባታት ብዘለዎ ዓቕሚ፣ እንተ ፍርቂ ሰዓት እንተ ነይራ ናብ ሰዓት፣ ሓድሽ መደብ እንተኾይኑ ናብ ፍርቂ ሰዓት እንዳገበርካ እቲ ህዝቢ ምስዚ መደብ ቀስተ ድሕነት ኣፀቢቑ ክላለ ኣለዎ። ንዓና እውን ይጠቕመና እዩ። ዝኾነ ፍጻመታት ክፍጸም ከሎ ኣለና ቴሌፎናት ብ113 ትድውል፣ ማእከላይ ቤት ጽሕፈት ክቕበል እዩ። ተቐቢሉ ናብ ፖሊስ ትራፊክ ዝግብኦ ናብ ፖሊስ ትራፊክ፣ ናብ መደበራት ዝግብኦ ናብ መደበራት ባዕሎም እዮም ዝዝርግሕዎ። ሕጂ ኮለል ከይበልካ እቲ ዝፍጸም ነገር ብኣግኡ ክትረኽቦ ትኽእል። ንምፍጻሙ ድማ ኣጸቢቑ ይሕግዘካ። ስለዚ እቲ ህዝቢ እንተፈሊጡ ኢና ጽቡቕ ንሕና እውን ክንሕገዝ ንኽእል። ኣብቲ ፍጻመታት ከዓ ቀልጢፍና ዝደለናዮ ክንረክብ ንኽእል ማለት እዩ። እዛ 20 ደቂቕ ግን ሓንሳእ ርኢ ምስ ኣበላ ክድንጉዮ ስለ ዝኽእል ኣብ ሰሙን ክልተ ግዜ ተኾይኑ ብጣዕሚ ጽቡቕ እዩ። ኣብ ኩሉ ክባጻሕ ኣለዎ ኸዓ። ብጣዕሚ ጽቡቕ ኣላ፣ ብኸም ዘላቶ ወላ እንተትቕጽል ምበልኩ። ሰሙን ሰሙን እውን እኹል እዩ። ሰብ ግን ክከታተላ ግን ክከታተል ኣለዎ ማለት እዩ። ክውሰኽ ኣለዎ ዝብሎ መደባት ኣብታ መደብ ማለት እዩ፣ ናተይ ርእይቶ ማለት እየ። ከም ኣብታ ውሽጣሲ ክሰፍሕ መታን ዜና፣ ከም ዜና ተባሂሉ ከምዚ ኣብ ዝኾነ መደባት ሲ ነናቱ ንኡስ መደባት ኣለዎ። ሕጂ ቀስተ ድሕነት ኢልና እንድሕር ጀሚርና ኣብ ውሽጣ ብዛዕባኣ ዜና ክንህብ ንኽእል ኢና፣ ትምህርቲ ክንህብ ንኽእል ኢና። ብዙሕ ነገር ኣሎ። ስለዚ ሕጅስ ጊዜኣ ሰፊሑ ምሽ እቲ ዘሎ 20 ደቂቕ ሲ ክውሰኽ ኣለዎ። ምኽንያቱ ክምህር እንድሕር ደኣ ኮይኑ ክሰፍሕ ኣለዎ እቲ መደብ። ናይ ሓደጋ ክንኪ ከም ዘለዎ ትገብሮ ዘላ መደብ ብጣዕሚ ጽቡቕ እዩ። ኣብ ግዜ ንእሽተይ ሓጺራ ኣላ፣ ክትውስኽ ክትክእል ኣለዋ። ክትውስኽ እንተ ደኣ ኮይና ሕጂ መዓልታዊ ዝተገበረ ሓደጋ ከም ተቐዲመ ዝበልክዎ እቲ ሓደጋ ፈጸምቲ ሓደጋ መስተ ሰትዩ እንተ ደኣ ነይሩ፣ ኣብ ዝሰተየሉ እዋን ብውዑይ እንተርኪብካዮ ጽቡቕ ዝበለጸ፣ ድሕሪኡ እውን እቲ ብሰንኪ ምስታዩ ዘምጽኦ ሳዕቤናት ክስተ ከም ዘይብሉ ጌጋ ምዃኑ ንሱ ዝህቦ ማዕዳ ምኽሪ ንባዕሉ ኣዝዩ ጠቓሚ ስለ ዝኾነ፣ እንተ ደኣ ሰዓታት ሰፊሑ እዚ ሓድሽ መደባት እዚ ከተተኣታቱ ስለ ዝኾነት ዝያዳ ኸኣ ኣብቲ ህዝብና ዘለዎ ርድኢት እንታይ ይኾን ይዓቢ። እቲ ስራሕ ናይ ሙሉእ ሃገር ናይ ህዝቢ ሙሉእ እዩ። እንታይ እዩ ዝብል? ህዝብን ፖሊስን ኢድን ጓንትን እዩ ዝብል። ምኽንያቱ ኢድን ጓንትን ክንከውን እንተኾይንና ሓበሬታ ብቐጻሊ ክንለዋወጥ ኣለና። ኣብ መንጎ ህዝቢ ኮንካ ነዚ ስራሕ እዚ ኢኻ ትሰርሖ። ክትሰርሖ ተኾንካ ድማ ህዝቢ ክሕግዘካ ክኽእል ኣለዎ። ህዝቢ ተዘይሓጊዝካ ኮለል እዩ፣ ድኻም ኢኻ፣ ኣዚኻ ኢኻ ትደክም። ደኺምካ ከዓ ድሕሪ ነዊሕ ግዜ ኢኻ ነቲ ዝደለኻዮ ትበጽሕ። እንተ ደኣ ህዝቢ ኣብ ጎንኻ ኮይኑ፣ ህዝቢ ኣለዉ እኮ ይሕግዙ እዮም። ብጣዕሚ ንፉዓት ሰባት ኣለዉ። ዋላ መራሕቲ መካይን ኣለዉ። ሓደጋ ኣብ ዝፍጸመሉ እዋን፣ ገለ ነገር ኣብ ዝርእዩሉ እዋን ደው ኢሎም ይሕብሩ። ብመካይዶም መጺኦም ኣብ ከምዚ ቦታ ከምዝን ከምዝን ኣሎ ይብሉ። ሕጂ ንስኻ ቀልጢፍካ እንተኸይድካ ንዓኻ እንታይ ይገብረካ? ኣዚኻ ኣይትደክም ኢኻ። ሓጋዚ ነገር ረኺብካ ኣለኻ። ስለዚ ህዝቢ እዚ ስራሕ እዚ ንሕና ኣባላት ፖሊስ ኤርትራ ኮይና፣ ኣባላት ፖሊስ ትራፊክ ኮይና ንበይንና ዝምልከት ኣይኮነን። ንብሙሉእና እዩ ዝምልከተና። ኣብዚ ኣይምልከተንን እዩ እንዳበልካ ዝምልከተካ ኣይትገድፍን ኢኻ። ይምልከተካ እዩ። ወዲ ዜጋ ስለ ዝኾንካ፣ ዝፍጸም ዘሎ ከዓ ኣባኻ ስለ ዝኾነ፣ ኣብ ኣሕዋትካ፣ ኣብ ብጾትካ ስለ ዝኾነ ግዴታ ኣለካ። ግዴታ እዩ ኢና ንብል ዘለና ሕጂ። እዛ መደብ እዚኣ ነዚ ነገራት እዚ ተጉድል፣ ትንክን ጸኒሓ እውን ምስ ግዜ ዳርጋ 100 ካብ 100 ክጠፍእ ይኽእል እዩ ክትብል እኳ እንተዘይከኣልካ ሓደጋ፣ ምኽንያቱ እቲ ሓደጋ ወዝቢ እዩ። ሃራሚ ክሃርም ኢሉ ካብ ገዝኡ ኣይወጽን እዩ። ግዳይ ሓደጋ ከዓ ግዳይ ክኾን ኢሉ ኣይወጽን እዩ። ስለዚ ወዝቢ ዘጋጥም ነገር ከም ምዃኑ መጠን ነቲ ወዝቢ ንብሎ ዘለና ግን ከምቲ ኣቐዲምና ዝበልናዮ ጥዕና መኪና እንተ ደኣ ዝተሓለወ ኮይኑ፣ ቦሎ ተሽከርካሪ ዝተሓለወት እንተ ደኣ ኮይና፣ ጥዕና ኢንሹራንስ እትውቲ እንተ ደኣ ኮይና፣ ኣገባብ ኣመራርሓ ልክዕ ከምቲ ፈተና ዝሓለፎ ተምሃራይ እንተ ደኣ ብስነ ስርዓት ክሳብቲ ኣብ ምዝዋር ህይወት ዘሎ ዝቕጽል እንተ ደኣ ኮይኑ፣ እቲ ሓደጋ ኣዝዩ ክቕንስ እዩ። ነዚ ኣዝዩ ናይ ምቕናስ ትጽቢት ክንጽበ እንተ ደኣ ኮይንና ከዓ እዛ መደብ እዚኣ ክትሰፍሕ ክትክእል ኣለዋ፣ መደባታ ክሰፍሕ ክኽእል ኣለዎ፣ ሰዓታታ ክሰፍሕ ክኽእል ኣለዎ። ኣብቲ ቦታ ሓደጋ እውን ብውዕዩ በጺሓ ሓበሬታታት ኣኪባ ንህዝቢ ከተመሓላልፍ ክትክእል ኣለዋ። ነዚ ነገር እዚ እንተ ደኣ ተኣታትዩን ሰፊሑን ኣዝዩ ካብዚ ዘለዎ ዳርጋ ናብ ምስ ግዜ ድሕሪ 5 6 ዓመት ናብ 5 10% ክወርድ ዘይክእለሉ ምኽንያት የለን። ሕጂ ብተወሳኺ ቀንዲ ክንጸቕጠሉ ዝግባኣና ኣነ እንታይ ይብል፣ ከም ኣብ ስራሕ ዘለኹ፣ ሓደጋታት ኣብ ዝተፈጸመሉ እዋን ብቴሌፎን እዩ ዝሕበረካ። ኣብ ከምዚ ቦታ ሓደጋ ተፈጺሙ ኣሎ ይበሃል። ዳይረክት ንዓኹም ነቲ መደብ፣ ነቲ ቀስተ ድሕነት ተባሂሉ ዘሎ መደብ ክድወሉ ኣለዎ። ስለምንታይ? ኣብቲ ናይ ሓደጋ ፍጻሜ ምስቲ ናይ ሓደጋ መርማሪ ዳይረክት እቲ ስእሊ ክወፅእ ኣለዎ፣ እቲ ፍጻሜ። ምኽንያቱ እቲ ህዝቢ እውን ክሪኦን እቲ ፍጻሜ ዝተፈጸመ ክሪኦ እንከሎን፣ ከምዚ ነይሩ፣ ከምዚ እንዲ ደኣ ተፈጺሙ ክትብሎን ኣዝዩ ፍልልይ እዩ ዘለዎ፣ ዓቢ ፍልልይ እዩ ዘለዎ። ሕጂ ነዚ ፍልልይ እዚ እውን ርኢኻ እውን ምእማን እዩ። ክትእምኖ ኣለካ እንታይ ዓይነት ሓደጋታት ፍጸም ከም ዘሎ። ስለዚ ንስኻትኩም ሕጂ ብዝተኻእለ መጠን መደባትኩም ዋላ እንዳጻበብኩም ዲኹም፣ ከም ዝከኣል እንዳገበርኩም ዲኹም፣ ኣብቲ ቦታ ፍጻሜ መጺኹም ምስቶም ናይ ሓደጋ መርመርቲ ትራፊክ ዝበሃሉ እንዳተለዋወጥኩም፣ ሓሳብ ንሓሳብ እንዳተለዋወጥካ እቲ ስእሊ ዳይረክት ክለዓል ክኽእል ኣለዎ።